ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ መደብና ጀሚርና ኣለና። ብቁፅሪ ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ናይ ሎሚ መደብ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ድሮ ፃውዒት ኣለና። ሄሎ፣ መርሓባ። ሄሎ፣ መልሲ መስመር። ሄሎ፣ ከመይ ትውዕል? ደሓን ዶ ውዒልኪ? እግዚኣብሔር ይመስገን። መን ክብል? ሄርሜላ እበሃል። ሄርሜላ። ሓራይ፣ ካበይ ትድውሊ ኣለኺ ሄርሜላ? ካብ ቤት ምኻእ። ካብ ቤት ምኻእ። ሓራይ፣ ቅድሚ ሕጂ ተሳቲፍኪ ትፈልጢ ዲኺ ኣብዛ መደብ? ኣይ፣ ተሳቲፈ ኣይፈልጥን እየ። ሓራይ። እሞ እቲ ኣገባብ ናይታ ፀወታ ትፈልጥያ ኢኺ፣ ናይዛ ፀወታ? እወ። ሓራይ። እወ። እሞ ቁፅሪ ክትመርፂ? ቁፅሪ ክንደይ? ኣብ ቀዳማይ ደረጃ ካብ 1 ክሳብ 10? ቁፅሪ 6። ቁፅሪ 6። ኣራይ፣ ስድራ ኣለዉ ድዮም ድሕግዙ? እወ፣ ኣለዉ። ኣለዉ። ሓራይ፣ ንኸይድ በል ናብታ ሕቶ ሄርሜላ። ኣይ? ኣብታ ሕቶ ንኸይድ ኣለና። ማእከላይ ጉጅለ ባህሊ ህዝባዊ ግንባር ሓርነት ኤርትራ ቀቅድሚ ናጽነት ኣብ 1987 ኣብ ክልተ ረርእሰን ዝኸኣላ ጉጅለታት ተመቒሉ። መነ መን ይበሃላ? ኣለኹ ዶ? እወ፣ ዋርሳን ሓያትን። መነ መን? ዋርሳን ሓያትን። ዋርሳን ሓዮትን። ቅኑዕ መልሲ ረኺብኪ ኣለኺ ንፍዕቲ ሄርሜላ። 110። ቅልጥፍ ኢሎም ከዓ ነጊሮም ኣሎ። ባባ ወይ ማማ መን ኣሎ ምሳኺ? ባባ ኣሎ። ባባ ኣሎ። ቀልጢፉ ፈሊጥዋ። ኣራይ። እሞ ሄርሜላ 110 ኣለዋኺ፣ እንተ ደኣ ኣኽለኒ ኢልኪ ንዐን ሒዝኪ ትኸዲ ትኽእሊ ኢኺ። ኦ፣ ይኣኽለኒ። ይኣኽለኪ? ኣራይ ሄርሜላ 110 ይኣኽለኒ ኢልኪ ኣለኺ። ናብ ካልእ ደዋሊ ክንከይድ ኢና። 110 ኣኺልዋ ኣሎ ሄርሜላ። ዋርሳን ሓዮትን ሂቦም ኩሎም ማለት እዩ። ኣራይ ናብ ካልእ ደዋሊ ክንሰግር ኢና። ሄሎ፣ መርሓባ። ሄሎ። ሰላም። ሰላም። መን ክብል? ኣቤል። ኣቤል፣ ካበይ ትድውል ኣለኻ ኣቤል? ካብ ሓጋዝ። እ? ካብ ሓጋዝ። ሓጋዝ። ኣራይ። ኣቐዲማ ሄርሜላ ካብ ቤት ምኻእ ቀልጢፋ እንሳሒባ ኣላ። ንስኻ ክትንሳሓብ ዲኻ ዋላ ትቕጽል ኢኻ? ክቕጽል ኸውን እምበር። ንርኣዮ ዶ ቅድም? እሺ። እሞ ቁፅሪ 6 ተሓቲታ ኣላ። ኣራይ። ቁፅሪ ክንደይ ኢኻ ትደሊ? 5። ቁፅሪ 5። እቲ ደይብካ ንላዕሊ። ኣራይ፣ እዛ ሕጂ ተቐርበልካ ሕቶ ምርጫ ስለ ዘለዋ፣ ተዓድል ሓንቲ እያ፣ ተጠንቂቕካ ክትምልሰላ ኢኻ። ኣራይ። ኣራይ፣ ንኸይድ ናብታ ሕቶ። ግዝያዊ መንግስቲ ኤርትራ መዓስ እዩ ኤርትራ ሃገራዊ መዝሙር ኤርትራ ክትከውን ወሲኑ? ሀ፣ 12 ግንቦት 1993፣ ለ፣ 21 ግንቦት 1994፣ ሐ፣ 12 ሰነ 1995፣ መ፣ 21 ሰነ 1996። ምርጫ ድገመለይ ባ። 12 ግንቦት 1993፣ ለ፣ 21 ግንቦት 1994፣ ሐ፣ 12 ሰነ 1995፣ መ፣ 21 ሰነ 1996። ሓንሳብ ክሓትት ዶ ብዛዕባ ጥቃይ ዘለዎ? ንሓን ጎረቤት ኣይትኸይድ እምበር ጥቓኻ ዘለዎ ፀገም የለን። ናብ ጎረቤት ዲኻ ትኸይድ? ኦ፣ መን ኣለዉ ምሳይ እምበር። ኣራይ፣ ሓጋዝ። እና ምንታይ ኢኹም? ከመይ ማለት? ማለት ሲ ኣለዉ ምሳይ ኢልካ ድማ ከምዚ ጀማዓት ኣኪብኩም እዮም ዘለኹም? ኦ፣ ገዛ ኣሎ፣ ስድራ ኣለዉ፣ ኣዕሩኽተይ ከዓ ኣለዉ። ፅቡቕ። ክንደይ? ግዜ ትኸደና ኣላ። እዋ፣ ሓራይ። ኣለዉ ምሳይ። እዋ። እዋ። ቀልጥፈኒ። ሓራይ። እተን ምርጫ ሞ ድገመለይ። ኦ፣ ሕጂ ይስልሰልካን እየ። ግዜ እዚኣ ግዜ መውሰዲትና ብዙሕ ሰብ ከዓ ደዋል ኣሎ። ዓመተ ምህረት ግደፈን፣ እተን መዓልቲ ጥራይ። ኣይትርእየን ዲኻ ዘለኻ? ዘየላ፣ እንቲ ልቸ ኸይዳ። እሞ፣ ሕጂ ሓጋዝ ከይዳትኩም ኤሌክትሪክ ካብ በልካ ደኣ እሞ፣ እታ ምርጫ፣ ንመወዳእታ ግዜ ክደግመልካ እየ ማለት እዩ። ኧረ እሺ። ሀ 12 ግንቦት 1993፣ ለ 21 ግንቦት 1994፣ ሐ 12 ሰነ 1995፣ መ 21 ሰነ 1996። 12 ሀ 93። 12 ሰነ 1993። እሞ እንታይ ክንሓስበልካ እምበር እንታይ ደኣ ብዙሕ እንዲኻ ኮለል ኣቢልካና። ቁኑዕ መልሲ ረኺብካ ኣለኻ። ታንክስ ሓራይ። ቁኑዕ መልሲ ረኺብካ ኣለኻ። ሕጂ፣ 110 በፂሕካ ኣለኻ። ናብቲ ዝቕፅል ፀወታ፣ ከሰጋግረካ እየ። ሓንሳእ ምሳይ ክትፀንሕ ኢኻ። ዝኸበርኩም ተኸታተልቲ መደብና፣ ምስ መደብ መልሲ ኣብ መስመር ኢኹም ዘለኹም። ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ብቁፅሪ ቴሌፎን 12 24 54 እናደወልኩም፣ ክትሳተፉ ትኽእሉ ኢኹም። ምሳና ፅንሑ። ሓራይ ተመሊስና ኣለና። ኣቐድም ኣቢልና ምስ ኣቤል ካብ ሓጋዝ ኢና ጸኒሕና። ኣቤል፣ እንታ ዘቐረበትልካ ሕቶ፣ መሊስካያ ኣለኻ። 110 ናቕፋ ኣውሒስካ ኣለኻ። ትቕጽል ዲኻ? እዋ። ሓራይ ንቐጽል። ቁጽሪ ክንደይ ኣብ ካልኣይ ደረጃ? ሓሙሽተ። ቁጽሪ ሓሙሽተ። ሓራይ ንቐጽል ናብቲ ሕቶ። ኣብ ምክልኻል ቀጸላ ኦዞን ዝነጥፍ ኣህጉራዊ ውዕል መን ተባሂሉ ይጽዋዕ? ሀ ውዕል ስቶክሆልም፣ ለ ውዕል ቬና፣ ሐ ውዕል ካርቲና፣ መ ስምምዕ ኪዮቶ። ምርጫ እዚኣ እውን ሓንቲ እያ ትዓድል። ድገመለይ ሰልሰለይ ከይበልካ። በቃ ሓራይ። ቀልጢፍካ ሰሚዕዋ ኸይድ። ኣለዎ። ንኺድ ዶ? ኣቤል? ኣለኹ ምሳኻ። እሞ መልስ እባ ወይ ከዓ መልሲ ክንርእየካ። ሓራይ እተን ምቹ ዝባ ንሕጂ ጥራይ። ውዕል ስቶክሆልም፣ ውዕል ቬና፣ ውዕል ካርቲና፣ ስምምዕ ኪዮቶ። ቬና። ሄሎ። እዋ። መልሲ ደሞ ክርእየካ? እንታይ ትጽበ ሓሳብ? ኖ፣ ኖ፣ ኣብዚኣ ኣይጽበየካን እየ ሕጂ። እዋ፣ እዋ፣ ግዜ ብዙሕ እንዲኻ ወሲድካ፣ ቀልጢፍካ መልሲ ሃበኒ። ኪዮቶ። ስቶክሆልም፣ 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 ስቶክሆልም። ስቶክሆልም፣ እታ መልሲ ዶ ክንሪኣ? ኣረ። እታ ቅንዕቲ መልሲ ውዕል ቬና እያ፣ ውዕል ስቶክሆልም ኣይኮነትን። ኣንታ ኢለካ ምሽ ነይረ ቬና። ኣቤል። ኣረ፣ ኣረ። ቬና ድያ ጥራይ? እወ፣ ተሃዊኽኩም እንዲኹም። ተረዳዲእኩም ትገብሩዋ ነይርኩም ኢልካ ነይሩ፣ ግን ኣይበልካያን ንስኻ። ሓራይ፣ ናብ ካልእ ደዋሊ ክንሰግር ኢና። ሃሎ፣ መርሓባ፣ መደብ መልሲ መስመር። ሄሎ፣ ከመይ ውዒልኩም? ደሓን ዶ ውዒልካ? መን ክብል? ብሩኽ በሃል፣ ካብ ሓዝሓዝ። ብሩኽ ካብ ሓዝሓዝ። ሓራይ። ቁጽሪ ክንደይ? ሸውዓተ ኣላ ዶ? ቁጽሪ ሸውዓተ ኣላ። ንኺድ ናብቲ ሕቶ። ሓራይ። ሓደ ካብዞም ዝስዕቡ ዓይነት ኣእምሮኣውን ምዕባላውን ስንክልና ማለት ኣምስ ኣይኮነን። ሀ ኣእምሮኣዊ ስንክልና፣ ለ ሰረብራላዊ መልመስቲ፣ ሐ ኦቲዝም፣ መ ሕማም ኣእምሮ። ሰከንድ ቾይስ ዝገመለ። ካብ ግዜኻ እዩ ማለት እዩ። ግዜ እኳ ይገበርኩልካ እንዴ፣ ግን፣ ሀ ኣእምሮኣዊ ስንክልና፣ ለ ሰረብራላዊ መልመስቲ፣ ሐ ኦቲዝም፣ መ ሕማም ኣእምሮ። ናይ ክሳይ ኦቲዝም። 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 እዋ። ከማ ኣብቲ ምርጫ ኣላ ድያ? ኣእምሮኣዊ ስንክልና ድዩ? ዋላ እቲ ሰረብራላዊ መልመስቲ ወይ ኦቲዝም? ኦቲዝም ሐ ኢኻ ትብል ዘለኻ ምሽ? እዋ። ድሓንታ መልሲ ንርኣያ። ቅንዕቲ መልሲ እኳ ይረኸብካን። እታ ቅንዕቲ መልሲ መ ኸይና ሕማም ኣእምሮ እዩ። ኣብ ሀን ለን ሐን ዘለዉ ካብ ዕድመ ህፃንነት ማለት ዕድመ ምዕባለ ዝኽሰቱ ኮይኖም ሕፅረታት ናይ ክእለታት እዮም። ሕማም ኣእምሮ ግን ተሓኪሙ ክመሓየሽን ክፍወስን ዝኽእል ናይ ባህርን ስምዒትን ፀገም እምበር ናይ ክእለታት ድኻም ኣይኮነን። ነፂራትልካ ድያ? እዋ፣ ነፂራ። ብሩኽ ሓራሽ፣ የቐኒየልና፣ ነመስግነካ። ኣብ ካልእ ደዋል ክንሰግር ኢና። ሃሎ፣ መርሓባ፣ መደብ መልሲ ኣብ መስመር። ሃሎ። ሰላም። ከመይ ውዒልካ? ጽቡቕ፣ ደሓን ዶ ውዒልካ? መን ክብል? ሳሙኤል ፎቶ እበሃል። መን ኢልካኒ? ሳሙኤል፣ ሳሙኤል ፎቶ። ሳሙኤል ፎቶ። ኣራይ። ካበይ ኢኻ ትብል ዘለኻ ሳሙኤል? ካብ ኮሌጅ ሓመልማሎ። ሓመልማሎ። ተምሃራይ? እዎ፣ ተምሃራይ። ክንደይ ዓመት? ራብዓይ ዓመት። ራብዓይ ዓመት። ኣብ ምንታይ ማለት እዩ? ኣብ ኣግሮኖሚ። እንታይ እዩ እቲ ዓውዲ ትምህርቲ ናይ ኣግሮኖሚ? ብዛዕባ ዘራእትን በቑልን ገለ እዩ ዘጽንዕ። ኣሜሪካ ንሓረስቶት ዝበለጸ ዘርኢ ኣዳኺልካ ገለ ትቦ። ምሁር ሓረስታይ ኢኻ ማለት እዩ። እዎ፣ ታዲያ። ኦሚ ማለት እዩ። እሞ ንኸይድ ዶ? ተስፋ ገብር ምስ ከምኡ ዝተሓሓዝ ሕቶ ከዓ ክበጽሓካ። እሺ። ሓደ፣ ክልተ፣ ሰለስተ፣ ኣርባዕተ ኣለዋ፣ ሽዱሽተ፣ ሸሞንተ፣ ትሽዓተ። ቁጽሪ ሰለስተ ሓደ። ቁጽሪ ሰለስተ። ምስ ታሪኽ እያ እዚኣ፣ ምስ ዓውድኻ ትኸይድ ኣይኮነትን። ኣጋጣሚ እታ መሪጽካያ ዘለኻ፣ ደሓን ንኺድ ናብታ ሕቶ። እሺ። ሓንቲ እያ ትዓድል፣ ሓቂ ወይ ሓሶት በል። እሺ፣ ሓቂ። መንጥር እዝ ኣብ ግንባር ኣልጌና ዓሪዱ ነይሩ። ኣቤት፣ ታሕቶ እስከ? መንጥር እዝ ኣብ ግንባር ኣልጌና ዓሪዱ ነይሩ። እዋ። ሓንቲ ግዜ እስከ ድገመለይ። መንጥር እዝ ኣብ ግንባር ኣልጌና ዓሪዱ ነይሩ። ሓቂ ወይ ሓሶት እንድያ? ሓሶት። ሓሶት እዩ? ኣበይ ዳ ነይሩ? እንዳ፣ እንዳ፣ ዕድል እያ እዚኣ፣ ኣይፈለጥኳን። ሰብ ኣይፈለጥካን። ንዓላ ሓሳብ ሓሶት ወይ ሓቂ ኢልካ ኣቲኻያ ምሽ? እዎ። ኮይናትልካ ኣላ በል። ሓሶት ጽቡቕ ኣለኻ። ሕጂ ኣብ ግንባር ሓልሓል እዩ ዓሪዱ ዝነበረ፣ ክፋል ሰራዊት ወይ ከዓኒ፣ ክፋል ናይ ሰራዊት ደርጊ እዩ። እሺ። ስለዚ፣ ሒዝካያ ኣለኻ ምሽ? እዎ፣ ሒዘያ ኣለኹ። ንቐጻልስ ንኽትፈልጣ ማለት እዩ። በቃ፣ እሺ፣ ንቐጽል። ንቐጽል። ንቐጽል እያ ካብ በልካ፣ ኣብ ካልኣይ ደረጃ ሕቶታት ቁጽሪ ክንደይ ክገብረልካ? ኩለን ኣለዋ? ሓሙሽተ የላ። ሓሙሽተ ጥራይ? ኣርባዕተ ትኺድ። ኣርባዕተ ትኺድ። ኩሎም ድዮም ተሳሚዕኩም ቁጽሪ ኣርባዕተ? ከባድ እያ? ምርጫ እያ፣ ብጣዕሚ ቀላል ኮይና ትስምዓኒ ንዓይ ከኣ፣ ኣጆኹም። ኣብሽር። እሺ፣ ኣብሽር። ቴሌቪዥን ኣለኩም፣ ትርእዩኒ ኣለኹም ዲኹም? ኣብኡ ከለና ኢና። ኣብኡ ከለኹም ኢኹም። ሓራይ፣ ንኺድ። 2022 ብሮማዊ ቁጽርታት ከመይ ይጸሓፍ? ሀ፣ MXMII፣ ለ፣ MMM፣ ስሪኤ ማለት እዩ። ኦ። ዳብል I፣ II፣ ሐ፣ XX፣ ዳብል M፣ ዳብል I፣ መ፣ MM XX II ወይ ከዓ MM XX II። ተን ቹዝ ዶ ክንፅሕፈን ተን ጥራይ ትደግመልና? ክሓተካ ከለኹ እኮ ክትፅሕፍ እዩ ዘለካ። እሺ፣ ክትፅሕፍ ምርጫ እንተ ኢለካ ሲ ምርጫ ተኮይኑ ትፅሕፍ ኣለካ። እንተ ደኣ ተማሃራይ ኮሌጅ ተባሂልካ ደኣ እሞ። እሺ፣ ኣይ፣ ደሓን። MX M II እያ እዚኣ። MX? MX M II፣ MMM ሰለስተ M ዳሕራይ መሊስካ II ከዓኒ ለ፣ ሐ፣ XX MM II። XX MM II። እሺ። መ ከዓ MM XX II። ዝተውዕለለን ተን ክልተ M፣ እቲአን ክልተ X ብቕድሚት ኣለዋ። ላ ጥቅሳ ጥራይ ነጢባትና ኣላ። 20 22 እያ፣ አ? ለ ደላ፣ ቾይዝ ለ። MM፣ triple M፣ MMM II። II። መልሲ ደሞ ክርእየካ? 20 ከመይ ኢላ ትፀሓፍ? 20። ኣይፈለጥኩማን። ሐ በል ትኺድ፣ ሐ። ሐ ትኺድ? እዎ። ኣይኮነትን፣ ሸኺዕካ። እንተኾነ እቲ መልሲ MM XX II እያ፣ ማለት MM XX II እያ። እታ 20 22 ለለላ ማለት እዩ። ብሮማዊ ቁፅርታት ማለት እዩ። እታ ቅንዕቲ መልሲ መ እያ። መ፣ ንስኻ ለ እንዲኻ ኢልካ። 20 22 በቲ ሞደርን ማለት እዩ። ብሮማዊ ቁፅርታት ከዓ ደሓነ። ማለሽ ሓረስታይ እንዲኻ ከዓ እንታይ ኢልካ የዳ እዚ እሞ? ኣረ፣ የቐንየልና፣ ሳሙኤል ካብ ሓመል ማሎ። ናብ ካልእ ደዋል ክንሰግር። መርሓባ፣ መደብ መልሲ መስመር መን ክብል? ኣሎ። ሰላም። ደሓን ዶ? ዮሴፍ ይበሃል። መርሓባ ዮሴፍ፣ ካበይ? ካብ ሃይኮታ። ሃይኮታ። ሃይኮታ ድያ ትበሃል ዋላ ሃይክታ? ሃይኮታ። እምቧ፣ ገሊኦም ከዓ ሃይክታ ከዓ ኢሎምና ኣብኡ ምስ በፃና። ምስ ግዜ እያ ተቐይራ ማለት እዩ። ሃይኩታ። ሃይክታ። እዎ። ሃይኮታ፣ ሓራይ። ከመይ ሰላም ድዩ ኩሉ? ሃይኮታን ከባቢኣን ከመይ ኣሎ? ገረም። ንኺድ በል። ቁፅሪ ክንደይ? ቁፅሪ 2። ቁፅሪ 2። ትሓስበላ ዲኻ ፀኒሕካ እዛ ቁፅሪ ደኣ ስኺልካ ኣቲኻያ? ቅድሚ ሕጂ እተን ቁፅርታት ዝሓለፈ ይዓወታና ብኸምኡ ኢና። ፈቲንካ ትፈልጥ ኢኻ እምበኣር። እዋ፣ ክልተ ግዜ። ብኸመይ ኢኹም ትረኽቡዋ እዞም ሰብ ሃይኮታ ደኣ ወደይ? እዋ፣ ገርመካ፣ ሓሙሽተ ሰብ ኮይና ሓሙሽተ ቴሌፎን ኢና ንሰድድ ናባኹም። ካብ 5000 ሓንቲ ትኣቱ። እዋ። ኣራይ፣ እሞ እታ ሕቶ ክንሪኣ ኢና፣ ምርጫ እያ፣ ሓንቲ እያ ትዕድል። ኣራይ። ንኸይድ ናብታ ሕቶ። ካብዞም ዝስዕቡ ኣገባብ ውሑስ ምሕደራ ደረቕ ጓሓፍ ዘይኮነ ኣውፅእ። ሀ፣ ዳግም ምምስራሕ ማለት ሪሳይክል። ለ፣ ዳግም ምጥቃም ሪዩዝ። ሐ፣ ኣብ ክፉት ቦታ ምቅፃል። መ፣ ምጉዳል ማለት ሬዲዩስ። ውሑስ ምሕደራ ደረቕ ጓሓፍ ዘይኮነ እያ። ኣስተውዒልካላ ዲኻ እታ ሕቶ? እዋ፣ እዋ። ኣራይ። ዮሴፍ። ኣለኹ ምሳኻ፣ ሓንሳብ። ኖ፣ ምሳይ ተሊኻ ደኣ እሞ ተዛረበኒ እምበሪ። ቁሩብ ንሓስበላ ዘለና ስለ ዓርቢ። ኣይ፣ ዝሓነ ምሕሳብ ብዙሕ ዘድሊ ኣይኮነትን ነይራ። እዋ። ውሑስ ምሕደራ ደረቕ ጓሓፍ ዘይኮነ። ተመሊሳ እኮ እያ ዘላ እታ ሕቶ፣ ኣብቲ ሕቶ ስታ መልሲ ኣላ። ንረኣያ ዶ እታ መልሲ? ኣብ ክፉት ቦታ ምቅፃል። እዋ እሞ፣ ደንጊኻ ከማን እዚኣ ደኣ ኮላ ጠረግ ተብላ ነይርካ፣ ቅኑዕ መልሲ። ኣራይ፣ ሓሙሽተ ሰባት ኮንኩም ሲ ኣብ ክፉት ቦታ፣ እቲ ምቅፃል ሲ ውሑስ ኣይኮነን ማለት እዩ። እሺ፣ ቴንክ ዩ ስለ ዓርቢ። እዋ፣ ካብዞም ዝስዕቡ ኣገባብ ውሑስ ምሕደራ ደረቕ ዘይኮነ እንድያ ነይራ። ስለዚ ኣብ ክፉት ቦታ ምቅፃል ሲ ውሑስ ኣይኮነን ማለት እዩ። ኦኬ። ንቐፅል። ባዕለይ ከዓ ንቐፅል ኢለካ። ትቕፅል ዲኻ ዋላ? ናይ ንቐጽል ጥራይ። ንቐጽል። ሓራይ፣ ቁጽሪ ክንደይ ንግበራ? ክልተ ድገማ። ትደገም ኢልካ ቁጽሪ 2? እዋ። ኣጋጣሚ ከዓሲ፣ እዚኣ ሕጂ ምርጫ የብላን። መግለጺ ኢኻ ክትበኒ። ብዙሕ ግዜ ትውሰድ። ንኸይድ ናብታ ሕቶ። ባይ ባይ። ካብ መርኣያ ዓሌትነት መግዛእቲ ጣልያን ክልተ ጥቀስ። ክልተ ጥራይ። ድሩት ናይ ትምህርቲ ዕድል። ሓደ። መርኣያ ዓሌትነት እያ እዚኣ። ሕቶ ዝተውዕለላ። መግዛእቲ ጣልያን ኮይኑ ግን ኣብ መርኣያ ናይ ዓሌትነት። ዘረባ በልካ። እዚ ናይ ከተማ ኮምፒሻቶ ንዕኦም ጥራይ ምጥቃም ከ? ጎደና ኮምፒሻቶ ንዕኦም ጥራይ ምጥቃም። ዓሌትነት ክበሃል ይኽእል ይመስለኒ። ካልእ? ዕብይ ዝበለ ደኣ ኣምፅእ። እዚ ደኣ ዕብይ ዝበለ ዶ? እዋ። ኧረ፣ ሓንሳብ፣ ኣጉዞ ኣሎ፣ ሓንሳብ ስለ ዓርኪ፣ ዕድል ሃበና፣ ሓንሳብ። ነቲ መፅሓፍ ድዮም ሕጂ ዝፍትሽዎ ዘለዉ ደኣ? ከምኡ ይኸውን። ማየ። ግዜ ናይ ሎሚ ደኣ እንታይ ኢኹም ወደይ? ኩልኹም እቶም ትምልሱስ፣ ኣነ ደይ ደወኸኩም ዘለኹ፣ ንስኹም ኢኹም ትድንጉዩኒ ዘለኹም። ቁሩብ ነዳዲ ትውስኽ ኣላ። እሞ ነዳዲ እንዲኻ ምውሳኽ ኣቢኻ ንስኻ። ካብታ ዘለኻያ ዝፈልከት ምባል ኣቢኻ፣ በቃ ጎዘዝ ብብሪማ ኢኻ ትኸይድ ዘለኻ። ኣብ ክልተ በፂሕና ኣይተቐበለና። ክልተ ደኣ ዘይበፃሕካ? በፂሕካ ዶ ኢለካ እየ ክልተ? ክልተ ጥቀስ እየ ኢለካ። ኣብተን ጠቐስካየን ከዓኒ ኣይ፣ ዓጀባንን ከምኡ እውን ኣይኮነን። እቲ ካቲ መርኣያ ናይ ዓሌትነት እኳ ኢኻ ዝሓተካ ዘለኹ። መርኣያ ናይ ዓሌት። መርኣያ ዓሌትነት መግዛእቲ ጥልያን። ምጉጅጃል ኣውራጃታት። ኖ፣ ኖ። እቲ ዓሌትነት ተረዲኣትካ ኣላ ድያ? እዘካ ኣለኻ። ዓሌታዊ ተልካ እዚ ፈላላይ ማለት እንዲ። እንዲ ዓሌትነት ሲ ኣላታ ብናታ። ሓንቲ ኣብነት ዶ ክበካ? ተን ካልኦት ባዕልኻ ክትቅጽላ? ኣረ፣ ጽቡቕ። ንኣብነት ኣብ ከተማታት ጸዓዱ ደቀባት ዝነብሩሉን ከባቢ ይፈላለ እዩ ነይሩ። ኦኬ፣ ከም በዓል እምባጋልያኖ ገለ ማለት። በዛ ባንዳ ጥልያን ገለ ምሽ ዝበሃል ነይሩ። ሕጂ ንኣብነት ናይ ጥልያን ጥራይ። እዚ ሕጂ መርኣያ ዓሌትነት እዩ። ኣብቲ ከባቢ ሽዑ እቶም ደቀባት ኣይነብሩን እዮም። እቶም ጥልያን ጥራይ እዮም ዝነብሩ። እዚ ሕጂ ከምዚ እዩ እቲ ምፍልላይ ማለት። ሕጂ እተን ካልኦት ክልተ ባዕልኻ ወስከን። መልሲ በል ንርኣያ ሕጂ ተጸቢየካ እየ ብዙሕ። ንርኣያ ናታ መልሲ። ዮሴፍ። ኣረ፣ ኣረ። ኣብ ከተማታት፣ ከም ዝበልኩኻ ጸዓዱን ደቀባትን ዝነብሩሉ ከባቢታት ምፍላይ። ክልተ፣ ኣብ ኣውቶቡሳትን ኣብያተ መስተን ጸዓዱን ሓበሻን በበይኑ ቦታ ከም ዝህልዎም ምግባር። ሰለስተ፣ ኣብያተ ፍርዲ ናይ ጸዓዱን ጸለምትን በበይኑ ምግባር። ማዕረ ክንድዚ እዩ ነይሩ እቲ ዓሌትነት ናይ መግዛእቲ ጣልያን ማለት እዩ። ስለዚ ዮሴፍ፣ ኣይሓገዝካንን፣ ኣነ ኸዓ ኣይሓገዝኩኻን። ምኽንያቱ፣ ቁሩብ ክትኣትዎ ኣይከኣልካን። ስለዚ ይቕሬታ፣ ናብ ካልእ ደዋሊ ክንሰግር ኢና ማለት እዩ። ኦልረዲ ወፂኻ ኣለኻ ኣብ ፀወታ፣ ምኽንያቱ እታ ካልኣይቲ ተደይ መሊስካ። ናብ ካልእ ደዋሊ ክንሰግር ኢና። ሃሎ፣ መርሓባ። ሄሎ። ሰላም። ሄሎ፣ ሱሌማን፣ ሰላም ድዩ? ሰላም እዩ። መን ክብል? መን ኢልካ? ኤፍሬም፣ ኤፍሬም። ሴም፣ ካበይ ትድውል ኣለኻ ሴም? ኤፍሬም ካብ ባጽዕ። ኤፍሬም ካብ ባጽዕ። ኣራ ኤፍሬም። ንቐጽል። ቁጽሪ ክንደይ? ቁጽሪ ገብራ። ቁጽሪ ክንደይ? 9። 9። ኣራይ። ኣላ ኣይተሓተትን። ተጻዋታይና እንዲ ታዲያ። ኣራይ፣ ንኸይድ። ፍግረ መሬት ንምክልኻል ካብ ዝውሰዱ ኣገባባት ምዕቃብ ሓመድ ክልተ ጥራይ ጥቀስ። ገረብ ምዝራእ። ምግራብ። ዛላ። ዛላ? እንታይ ምግባር? ቀትሪ። ከማለ ማለት እዩ። ጥዑይ ጌርካ ባ ትዛረብ። እምኒ ጌርካ ገለ ዛላ ጌርካ ምሻሉ። ኳና። ወለ እቶም ዝነግሩኻ ንዕኦም ሰምዖም ኣለኹ ካባኻ ንላዕሊ፣ እቶም ዝነግሩኻ ዘለዉ። ጽቡቅ ጌርካ ድምጾ። ዛላ ምግባር ማለት እዩ። ከም ዛላ ምስ ገብረ ቅናታዊ ዛላታት ምስራሕ። ምግራብ። ምግራብ ምስ ካልእ። ወስኸን ንበል። እተን እዘን ክልተ ደሓን ተደፋፊእካ እንዲኻ ኣቲኻየን ወስኽ። መቑሽ ንበለላ? ወስኽ፣ መቑሽ ንበላ ደሓን። እታ መልሲ በል ንርኣያ። ምድላው ከትርታት፣ ምውጋድ ሕሉፍ ምግሃጽ ዝብል ኣሎ፣ ሕሉፍ ምግሃጽ። ስለዚ ኤፍሬም ቁኑዕ መልሲ ረኺብካ ኣለኻ። ምግራብ፣ እቲ ዛላታት ገለ ኢልካ ተናኺፍካ፣ ቅናታዊ ዛላታት፣ ምግራብ፣ ምድላው ከትርታት ካልእ ማለት እዩ። ስለዚ 110 በጺሕካ ኣለኻ። ናይ ኣውሓስካየንን ትቕጽል ተኾንካ ምርጫ ናባኻ እዩ። ክንደይ ኣለዎ ቁጽሪ? ትቕጽል ዲኻ? ቁጽሪ፣ ቁጽሪ። ጽቡቕ። ንዓ ቅድም ኣረጋግጸለይ፣ ሽዑ ክንሕልፈካ ናብቲ ትቕጽል ማለት እዩ። ካልኣይ ደረጃ፣ 1፣ 3፣ 6፣ 7፣ 8፣ 9፣ 10። 9 ድገመና። 9። ናራይ ንኺድ ናብታ ሕቶ። ሓምድ እድሪስ ዓዋተ ነቲ ዝፈለሞ ሰውራ ንኽንደይ ኣዋርሕ መሪሕዎ? ኣንቢብካያ ትኾንካ እታ መጽሓፍ ማለት እዩ። 8 ወርሒ። እንታይ ኢልካ? 18 ወርሒ። 18 ወርሒ? ኣይኮነን። 37? 37? እሞ እቲ ቁጽሪ ደኣ እንድለ መወዳእታ ዘይብሉ እንዲ ክኸውን። ቁርጽ ኣቢልካ ንገረኒ እምበር፣ ናይ መወዳእታ ዕድል ክበካ ሳልሰይቲ። ካብ ክልቲኤን ቀሪበ ነይረ? ኣይቀረብካየንን። ኣለኻ ዶ? 37 ውስኸላ? ክንደይ? ካብ 37 ውስኸላ ዶ? እዋ። ናይ መወዳእታ ዕድልካ እንድያ፣ ኣጉድለላ። ኣጉድለላ? እዋ። ብሃሰሰ ለባም ኢኹም ትኸድዋ ዘለኹም፣ ኣይትፈልጥዋን ኢኹም ማለት እዩ፣ ዋላ ንስኻን ጀማዓትካን። ወዳ ኣለ ይበል ቀልጥፍ። እዋይ፣ ለካ። ሓንቲ ውስኽና ሓንቲ። እቲ ካብታ ዝሓበርካንስ ኣጉድለላ ኢለካ። እታ ተጉድላ ከዓ መልሲ ንገረኒ ናታ። እሳ ንመወዳእታ፣ ያው፣ ሩሕ ግዘና። ሓንቲ ክብለካ ነይረ፣ ዳኛ ኣለና፣ እታ ካልኣይታ ክልተ ዕድል ዘለዋና። ክልተ ሓሲብና ኣለና። ኣረ፣ ክልቲኤን በልወን እስከ፣ እንታይ እንታይ ነ? 28? ቀጽል፣ እታ ካልኣይቲ ከ እንታይ? 32 ከ እዚኣ ሓንቲ። ዋላ፣ ዋላ፣ ኣይቀረብካየንን። ውይ! እዋ፣ ኣርባዕተ ኮይንካ ፈቲንካ ማለት እንድዩ። እታ ቅንዕቲ መልሲ ንረኣያ። ን9 ኣዋርሕ፣ ን9 ኣዋርሕ እዩ። ብዕለት 28 ግንቦት። 9 ኣዋርሕ። 9 ወርሒ ማለት፣ 9 ኣዋርሕ ብዕለት 28 ግንቦት 1962 ሶኒ መዓልቲ ከዓ ተሰዊኡ ማለት እዩ። የቐንየልና ኤፍሬም ካብ ባጽዕ። ናብ ካልእ ደዋሊ ክንሰግር ኢና። ሃሎ። ሄሎ። ሰላም። ሰላም፣ ደሓን ዶ ኢሎም? ጽቡቕ፣ መን ክብል? ዮናስ ገብሩ። ዮናስ፣ ካበይ ትብል ኣለኻ? ካብ ጋሕቴላይ። ካብ ጋሕቴላይ። ኣራይ። ባጽዕ ኢና ጸኒሕና። ናብ ጋሕቴላይ መጺና። ጋሕቴላይ ወፂና። ኣብ መንገዲ እያ ትኸይድ ዘላ ማለት እዩ። ከምኡ ኢላ ዲብ እያ ሕጂ። ኣብ ጋሕቴላይ ቀዳመይቲ ዓዲ ትረኽባ እንታይ እያ? ኣብ ጋሕቴላይ ንኽትመጽእ ንኽትወጽእ? ንኽትወጽእ። ኣስመራ ክትወፅእ ደንጎሎ ታሕታይ ደንጎሎ ላዕላይ ኢልካ ግዳዕ እምባትካላ ገለ ነፋሲ። ኣብ መንጎ የለን ዲዳ እቲ ሰባርጉማ ገለ ዓዲ ይኮነን ዲ ኮይኑ እሱ? ኣሎ ኣሎ። ኣረ ዮናስ፣ እሞ ቁፅሪ ክንደይ ኢኻ ትመርፅ? ቁፅሪ 10 ኣላ። ቁፅሪ 10 የላን። 8። 8። ፅቡቅ የለን፣ ኣይስማዕን ኢኻ ዘለኻ ትዕረ። 8፣ 8። ቁፅሪ 8 ኣላ፣ 8 ዳ ራይ ቁፅሪ 8 ተሓቲታ እያ መስለኒ። ቁፅሪ 8 ተሓቲታ እያ። ካልእ ቁፅሪ ምረፅ። ዮናስ ኣለኻ ዶ? ኣለኹም ተኸው። ቁፅሪ 1 እተዋ እንዶ። 1፣ 6። 6። እንታይ ኢልካኒ? ቁፅሪ 6። 6? ኣራይ ንኺድ በል። እሺ። ናብታ ሕቶ ኸድና ኣለና። ትረኣየካ ኣላ ድያ? ንኺድ። ቅሰኑ ሰማእታትና እትብል መዝሙር መልእ። ኣሰይ ኣሰይ ኤርትራ ኣንበልቢልኪ ባንዴራ። ቀጽላ። ኣለኻ ዶ ዮናስ? ወፂኻ ኣለኻ ዮናስ? የለኻ ወይ ንሕና ኢና ንሰምዓካ ዘለና። ቅሰኑ ሰማእታትና እትብል መዝሙር መልእ እንድያ። ኣሰይ ኣሰይ ኤርትራ ኣንበልቢልኪ ባንዴራ። ተሳዒሩ ደመንያና። ዋናታትኪ ነጊስና። ቅኑዕ መልሲ። ተሳዒሩ ደመኛና ዋናታትኪ ነጊስና። ሓራ ዮናስ ትቕፅል ዲኻ? ትቕፅል ኢኻ። ቁፅሪ ክንደይ ኢኻ ትመርፅ? ኣይዋ ደንጉ ስለ ዝበፅሓኩም ዘሎ ኢኹም ሕጂ ትብሉ ዘለኹም። ሓራ ኣብ ካልኣይ ደረጃ ቁፅሪ ክንደይ ዮናስ? ሓራይ ቁፅሪ እታ ቴሌፎን ባ ሒዝካ ተዛረበና በየና ክንሰምዓካ ኢና። 6፣ 6፣ 6። ጀማዓ ስለ ዘለዉ ክነምርፆም ኢልና። እዋ እዞም ጀማዓ ከመርፁልካ ኣብቲ መልሲ ይሓግዙኻ እምበር ምርጫ ዳ ባዕልኻ እተዎ እምበሪ። ሓራይ 6 ትበሃል። 6 ትሕሸካ? ካሜላ ኣለና። ናብኣ ተሰማሚዕኩምላ? ተሰማሚዖም እዮም መስለኒ። ናራይ። ባዕልኻ ወስኖ ምስልከን። በቃ ወሲንካ እንዲኻ። ወሲነ በቃ። እራይ ንኸይድ ናብታ ሕቶ ምርጫ እያ። ብዛዕባ ኣየር ኣየናይ ሙሉእ ሓሳባት እዩ ዘይቅኑዕ? ብዛዕባ ኣየር ኣየናይ ሙሉእ ሓሳባት እዩ ዘይቅኑዕ? ኣስተውዕል፣ ደጋግመለይ ከይትብለኒ ሕጂ። ሀ ኣየር ሕውስዋስ ናይ ጋዛት እዩ። ለ እቲ ዝበዝሐ ጋዝ ኣብ ኣየር ናይትሮጅን እዩ። ሐ ኣየር ክብደት የብሉን። መ ኩነታት ኣየር ተቀያያሪ እዩ። ዘይቅኑዕ ኢኻ ተወፅእ ሕጂ። ዮናስ። እዋ ኣለኹም ተኻፍል ሓው። ብዛዕባ ኣየናይ? ወሞ ሕጂ ብዛዕባ ኣየር ሲ ኣየናይ ዘይቅኑዕ እያ ተስተውዕሉላ። ዘይቅኑዕ። እዋ። ኣየር ክብደት የብሉን። ኣቲኻያ? ንረኣያ እታ መልሲ። ምስ በፅሓትኩም ክንሰምዕ ኢና ማለት እዩ። ቀሪባ ኣላ። ደንጎሎ በፂሓ። ጋዕተለይ በፃሕቲ። ደንጎሎ ታሕታይ ሓሊፋ ሕጂ። ናበይ ገፀ ኣቢላ ኣላ ሕጂ? ናባኹም። በቃ፣ ፈሻሽኪ። ሓሊፋቶ። ኣየር ክብደት የብሉን። ኩሎም እዮም ከዓ መሊሶማ። እስኻ ተጠራጢርካ እምበር እቶም ጀማዓትካ ኩሎም እዮም መሊሶማ። እዋ፣ ኣብቲ መልሲ ክሕግዙኻ ተወከሶም ኢልካ ንብላ። ሓራይ 330 ኣለካ? እዋ፣ ይኣኽለና እዩ ንኩላትና ዳ። ይኣኽለኩም? ኣይኣኽለና እዩ። ኣይኣኽለኩምን እዩ፣ ብዙሓት እኒኹም ዘለኹም። ሓራይ ንቐጽል? ምውሳእ ናትካ ይፈለየና። ሓራይ ንቐጽል። ዳርጋ ናይ መወዳእታ እንዲኻ ንስኻ ሕጂ። ብኣኻ ኢና ክንውድእ። ሓራይ ሳልሳይ ደረጃ ዝበጽሐኻ ኣብዚ ናይ ሎሚ ንስኻ ጥራይ ኢኻ ባይዘወይ። ክዕወትካ ተስፋ ይገብር። በቃ ትዕወት ኢኻ ኣጆኻ። ምረጽ። ሓራይ ቁጽሪ 1። ቁጽሪ ክንደይ? ቁጽሪ 6 ኢለ ኣለኹ። ቁጽሪ 6 ኢልካ ኣለኻ። ትምልስዋ ዲኹም? ንእተዋ ናይ ስፖርት ሕቶ እያ። እሞ ክንቕይራ ዶ? መራኸባ ተኾይና ቁሩብ ክላሕ ወይ ሳዒዳና ተወላ እንተ? أنا أقول ساعدك. لا، لا، يكونيني، بس ولا تقل شوية، لا، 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 سما، ሻድሸይቲ ኣቲኻያ እንዲኻ፣ ኣነ ብሕቶ ክሕግዘካ። ተደሊኻ ክትቅይር ትደሊኻ፣ ስለ ዘይተራእየት እታ ሕቶ ክትቅይር ትኽእል ኢኻ። 6 ተኢልካ ኸዓ ናትካ ምርጫ እዩ። ንዓና ይቀልጥፈኒ፣ ሻድሸይቲ ንኺድ፣ ሻድሸይቲ ሕቶ። ሓራይ፣ ኣብ ታሪኽ ግጥም ኦሎምፒክስ ብዕድመ ዝዓበየ ተሸላሚ ሜዳልያ ኮይኑ ኣብ ታሪኽ ተመዝጊቡ ዘሎ ሽወደናዊ ኦስካር ጎመር ስዋን እዩ። ወዲ ክንደይ ዓመት እዩ ነይሩ? ካብታ ቴሌቪዥን ርሕቕ በል፣ ጽቡቕ ትሰምዓኒ፣ ዘረባ ድሒሩ በጽሓካ ኣሎ። ኣብ ታሪኽ ግጥማት ኦሎምፒክ ብዕድመ ዝዓበየ ተሸላሚ ሜዳልያ ኮይኑ ኣብ ታሪኽ ተመዝጊቡ ዘሎ ሽወደናዊ ኦስካር ጎመር ስዋን እዩ። ወዲ ክንደይ ዓመት እዩ ነይሩ? ዓመት ጥራይ ኢኻ ሓቲተካ፣ ዋላ ሓንቲ የብልናን እዚኣ ሕጂ። ዝዓበየ ተሸላሚ ኸኣ ኣላታ። ስለዚ ብዕድመ ዝዓበየ ተልና ኣብ ግምት እትዎ ኣብ ታሪኽ ናይ ግጥማት ናይ ኦሎምፒክ። ሓደ ክልተ ገለ ምባሃል ኣለና እንጂ ንእሽተይ ናይ ላስት ዝኾነ እሞ እንታይ በሃል ንግበር? ግዜ እውን ከይዳ እንድያ ዘላ። ምርጫ ክበካ እያ፣ ካብተን ምርጫ ቀልጢፍካ ክትምልሳ። ባዕለይ ክበካ እያ ምርጫ። ወዲ 63፣ ወዲ 53፣ ወዲ 73፣ ወዲ 43። ኩለን 63፣ 53፣ 73፣ 43። ግዜ ወዲ መልሲ ከርእየካ? ወዲ 73። ወዲ 73። ንረኣያ እታ መልሲ። ሕጂ እውን ትኸይድ ኣላ። እታ መልሲ ተበጊሳ ኣላ ካብ ኣስመራ ኣርባራባ ሓሊፋ ይሪኣ ኣለኹ። ኣራቢ በፂሓ ኣላ። ነፋሲት ሓሊፋቶ ኣላ። እምባትካላ። ኣረ፣ ፈሻሽ በፂሓ ዶ? ቀሪባ፣ ኣብታ ፈሻሽ ጥቓ ኣላ ሕጂ። ናይ መወዳእታ ደወልቲ ጀማዓ በቃ፣ ብሃሰሰ ለባም ረኺብኩማ ማለት እዩ። እንኳዕ ሓጎሰኩም ናይ ጀማዓ ጌርናዮ ሸው ያለ ማለት እዩ። Thank you, thank you ስላ ሓወይ። ኣራይ፣ መርሓባ፣ የቐንየልና። ብጣዕሚ የመስግን። ሽኩረን። ቻው። ወዲ 73 ዓመት እዩ፣ 72 ዓመትን 281 መዓልታት እየን። ኣብ 1920 ኣብ ዝተኻየደ ግጥም ኦሎምፒክስ ብጨመተ ተኹሲ እዩ ኸዓ ወርቂ መዳልያ ተሸሊሙ። በዚ ኸዓ ናይ ሎሚ መደብ መልሲ ኣብ መስመር ዛዚምና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ሰሰናዩ ንኹልና እንዳበልና ንሰናበተኩም። ደሓን ቀንዩ። ሄሎ፣ መርሓባ፣ ሰላም። ሄሎ።